ኣብዚ ሕጂ እዋን ኢራን ብሕፅረት ማይ ኣብ ከቢድ ፀገም ወዲቓ ትርከብ እንተትኾን ናይዚ ምኽንያት ድማ ህዝቢ ኢራን ንሰበስልጣን እቲ ሃገር ክኸስ እንተለው ሰበስልጣን እቲ ሃገር ድማ እዚ ሓደጋ ኣጋጢሙና ዘሎ ብሰንኪ እስራኤልን ኣሜሪካን እዩ እንዳበሊኦም ዝርከቡ ብኸመይ ይኾን ኣብ ኢራን ኣጋጢሙ ዘሎ ሽግር ከ መልዕሊ እንታይ እዩ ኣብዚ ቪድዮና ብዝርዝር ንሪኦ ዝኸውን ኢራን ብሕፅረት ማይ ካብ እትሳቐ ዓመታት ዘቑፀረት እንትትኾን ኣብዚ እዋን ግን እቲ ፀገም ዝኸፍአ ኮይኑዋ እዩ ዝርከብ ብፍላይ ድማ ነባሪ ናይቲ ሃገር ርእሰ ከተማ ዝኾነት ጤህራን ኩነታት ኣብ ዘተሓሳስብ ደረጃ መብፅሒ ተነጊሩሎ ሰመዝ እቲ ሃገር እውን ነበርቲ እታ ከተማ ናብ ካልእ ቦታ ምግዓዝ ከድሊ ከም ዝኽእል እንዳገልፁ እንትኾኑ ገለ ተዓዘብቲ ድማ መበገሲ እቲ ሕፅረት ማይ ሰመዝ እቲ ሃገር ነቲ ማይ ብግቡእ ከብፅሑን ክጥቀሙሉን ብዘይምኽኣሎምን ብብልሹው ምሕደረኦም ምዃኑን እዮም ዝገልፁ ኣብዚ እዋን ኢራን ንሽዱሽተ ተኸታተልቲ ዓመታት ብከቢድ ድርቂ እንዳተሃሰየት ትርከብ እንትትኾን ናይ ዝናብ ማይ እንዳኣከባ ንናይ ከተማ ህዝቢ ማይ ዘቐብላ ዝነበራ ዲጋታት ግድባት እውን ክነፅፋ ምጅማርን እዩ ዝግለጽ ዘሎ መንግስቲ ኢራን እውን ከከፋፍል ይኹን ብዝተወሰነ መልክዑ ማይ ከቕርብ ብዘይምኽኣሉ ፕሬዚደንት እቲ ሃገር ዝኾነ መሱድ ፐዘሽኪያን ናይታ ርእሰ ከተማ ነበርቲ ጤህራን ቦታ ንምቕያር ዝግደድሉ ዘመን መብፅሑ እውን ይገሊጹ ኮይኑ ግን እቲ ንሱ ዝመርሖ መንግስቲ እዚ ከም ዝመፅእ ገሚቱ ኣቐዲሙ እኹል ምድላው ክገብር ብዘይምኽኣሉ ዝወቕስዎ ውሕዳት ኣይኮኑን ናብታ ርእሰ ከተማ ጤህራን ማይ ዘቕርባ ዝነበራ 5 ዓበይቲ ዲጋታት እውን ኣብ ውሽጢ ሓደ ዓመት ጥራሕ ማይ ናይ ምእካብ ዓቕመን ብ43 ሚእታዊ ክንክ ዝኽኣላ እንትኾና ሕቡራት ሃገራት ድማ ሰመዝ ኢራን ሃፍቲ ማዮም ብግቡእ ከም ዘይመሓድሩ ብምግላጽ ኣብዚ እዋን ልዕሊ 10 ሚልዮን ህዝቢ ዝነብረላ ከተማ ቴህራን እዚ ከም ዘጋጥማ ብምግማት ኣቐዲሞም ክሰርሑ ብዘይምኽኣሎም እውን እዩ ወሲኹ ነቒፉ ሕቡራት ሃገራት ወሲኹ ክንድዚ ዝኣክል ህዝቢ ካብ ከተማ ውፂኻ ኣብ ካልእ ቦታ ንምስፋር ዘይሕሰብን ኣጸጋምን ምዃኑን እውን እዩ ወሲኹ ገሊጹ ኣብ 2021 ኣብ ደቡባዊ ግዝኣት ኩዘስታን ዓመፅ ዝተመልኦ ተቃውሞታት ዝነበረ ኮይኑ ኣብ 2018 እውን ስፍሕ ዝበለ ተቃውሞታት ተላዒሉ ነይሩ እዩ ብፍላይ ሓረስቶት ንመንግስቲ ብግቡእ ምሕደራ ማይ ክኸሱ ምጽንሖም ዝዝከር ኮይኑ እዚ ናይ ተቃውሞ ማዕበል ድማ ኣብዚ እዋን ኣብታ ርእሰ ከተማ ጤህራን ንኸየጋጥም ዓብዪ ስግኣት ፈጢሩ እዩ ዝርከብ ሰበስልጣን እቲ ሃገር እቲ ፀገም ብሰንኪ ዋሕዲ መጠን ዝናብ ከም ዝኾነ ብምጥቃስ መብዛሕትኦም መደበራት ኤሌክትሪክ ይሰርሑ ከምዚ የለውን ሰባት ዋዕን ምክልኻል ኢሎም ኤር ኮንዲሽነር ስለ ዝጥቀሙ እዩ ተኸሲቱ ዝብል መግለፂ ዝህቡ እንትኾኑ ብዙሓት ነበርቲ ግን እቲ ፀገም ሰንኪ ዘይእንዱ ምሕደራን ግዕዚናን ከም ዝተኸሰተ እዮም ዝዛረቡ ከምቲ ዝፍለጥ እውን ሃገራት ንኩናት ኮነ ንእገዳታት ክፃወራ ዝኽእላ እንትኾና ናይ ተፈጥሮ ሓደጋ ብፍላይ ንፃምእ ማይ ግን ዝኾነት ሓያል እትበሃል ሃገር እውን ክትፃወሮ ከም ዘይትኽእል እዩ ዝንገረሉ ኣብ መላእ ኢራን ዝርከባ ዲጋታት እውን ኣብዚ እዋን እንዳደረቃየን ዝርከባ ናይ ትሕቲ ምድሪ ማይ እውን ተሳሒቦም ተመጢጦም ክርከብሉ ብዘይኽእሉሉ ደረጃ ከም ዝበፅሑ እዩ እንዳተነግረሉ ዝርከብ እዚ ናይ ኢራን ድርቂ ንታ ጥንታዊት ከተማ ኢስፋህ እውን ብዝኸፍአ እንዳሃሰያ ከም ዝርከብ እዩ ዝግለጽ ዘሎ ሓላፊ ዞባዊ ኩባንያ ማይ ጤህራን እውን ደረጃ ማይ ካብ ዝሓለፈ ዓመት ብ43 ሚእታዊ ከም ዝነከየን ግድብ ኣሚር ከቢር እውን ካብ ዓቕሙ 8 ሚእታዊ ጥራሕ ከም ዝበፅሐን ይገሊጹ ኢራን ኣብ ውሽጢ 10ታት ዓመታት ንዝኸፍአ ቁልውላው ማይ እንዳተቃለሰት እንትትኾን እታ ልዕሊ 10 ሚልዮን ህዝቢ ዝነብረላ ከተማ ጤህራን እቲ ነታ ሃገር ኣጋጢምዋ ዘሎ ድርቂ ብዝን ተቐፂሉ ኣብ ቀረባ እዋን ክትነብረላ ዘይትኽእል ከተማ ክትከውን ከም እትኽእል እዮም እቶም ሰበስልጣን እንዳጠንቀቑ ዝርከቡ ፕሬዚደንት መሱድ ፐዘሽኪያን ክሳብ መወዳእታ ታሕሳስ ዝናብ እንድሕር ዳኣ ዘይመፅኡ መንግስቲ ኣብ ቴህራን ማይ ምምቕራሕ ክጅምር ከም ዘለዎ የጠንቂቑ ዋላ ራሽን እንተገበርና ሕጂ እውን ዝናብ እንተዘይዘነበ ሽዑ ማይ ፈፂሙ ኣይክህልወናን እዩ ዜጋታት እውን ካብ ጤህራን ክወፁ ኣለዎም ክብል እውን እዩ መሱድ ፐዘሽኪያን ብ6 ሕዳር ገሊጹ ነይሩ ኣብዚ እዋን ኢራን ዘለዋ እኩብ ማያ እንዳወድእት እያ ትርከብ ሰመዚ ኢራን እውን ናይ ማይ ሕፅረት ከም ዘለዎም እንዳፈለጡ ነቲ ማይ ከባኽንዎ ፀኒሖም እዮም ተባሂሎም ብመገዛእ ህዝቦም እንዳተኸሰሱ ዝርከቡ እንትኾኑ ናይዚ ምኽንያት ድማ ዘላቕነት ብዘረጋግፅ መንገዲ እቲ ማይ ኣይተመሓደረን ብዝብል እዩ መጠን ዝናብ ኣብ ኢራን እውን ኣዝዩ ትሕት ብምዃኑ ዝተለዓለ ግድባት ናይቲ ሃገር እውን ባዶ እንዳኾና ይኸዳ ከም ዘለዋ ዝተነገረ ኮይኑ እተቀልውላው ብዝመልክዑ እንዳገደደ ምዝኸድ ድማ ሰበስልጣን እቲ ሃገር ዜጋታት ማይ ንኽዕቅቡ እዮም ተባሕፂኖም ፕሬዚደንት መሱድ ፐዘሽኪያን እውን ጤህራን ኣብ ቀረባ እዋን እኹል ዝናብ ምስ ዘይዘንባ መንግስቲ ማይ ምዕዳል ክጅምር ምዃኑ ዝገለጸ እንትኾን ግን ንዚ ኩሉ ህዝቢ ንዝናብ 10 ሚልዮን ዝበፅሕ ህዝቢ ከምቲ ብኣፍ ዝበሃለሉ ቀሊል ደይኮን ዝብል ንምምላስ ግን ኣጸጋሚ ይኾነን ፐዘሽኪያን ወሲኹ እዚ ማይ ምክፍፋል ምስ ዘይሰርሕ ግን ንታ ከተማ ለቂቕካ ምውፃእ ግድን ይኾን ዝበ
ዝበለ ኮይኑ እዚ ኩሉ ህዝቢ ግን ናብ እዩ ከኣቱ ንዝብል ሕቶ ግን ከይመለሰ ሓሊፍዎ እቲ ፕረዚደንት ንዝሃቦ ርእይቶውን ብጋዜጣታት ኢራንን ብነጠፍቲ ማሕበራዊ መራኸብታትን ከቢድ ነቐፌታታት ዘስዕበ እንትኾን ነበር ከንቲባ ጤህራን ጎላም ሁሴን ካርባሺ ድማ ነቲ ሓሳብ ዋዛ ክብል ብምንጻግ ካብ ቴህራን ወፂኻ ምኻድ ትርጉም የብሉን ክብል ይገሊጽዎ ሰመዚ ሜትሮሎጂ ኢራን እውን ዝቕጽሉ 20 መዓልታት ዝናብ ክዘንብ ትጽቢት ከም ዘይግበር ይወሲኹ ገሊጹ ሰመዚ ሜትሮሎጂ ኢራን እውን ዝቕጽሉ 20 መዓልታት ዝናብ ንኽዘንብ ትጽቢት ከም ዘይግበር እዮም ሓቢሮም ሚኒስትሪ ጸዓት ኢራን ዓሊ አባዲ ድማ ንቕሉላው ማይ ቴህራን ሕጽረት ዝናብ ኣይኮነን ክብል ዝምጉት እንትኾን ኣብታ ከተማ ንዘመናት ዝጸንሐ መሰረተ ልምዓት ማይ ኣብ ዝቐረበ እዋን ምስ እስራኤልን 12 መዓልታት ዝጸንሐ ኩናት ከም ምኽንያት ይጠቒስዎ ኣብቲ እዋን ጎንፂ እስራኤልን ኢራንን እውን እስራኤል ብ15 ሰነ ኣብ ሰሜናዊ ቴህራን ንዝርከብ ከባቢ ታጅሪሽ ዕላማ ጌራ ዝነበረት እንትትኾን ብድሕሪኡ እውን ኣብቲ ከባቢ ውሕጅ ከም ዘጋጠመ ዘርእዩ ቪድዮታት ወፂኦም ነይሮም እዮም ሓላፊ ሃገራዊ ማእኸል ምሕደራ ቅልውላው ክሊማን ድርቅን ኢራን ኣሕመድ ባዚፊህ ድማ ካብ ቴህራን ብተወሳኺ ኣብ ሓያሎ ኣውራጃታት ዝርከባ ዲጋታት እውን ኣብ ውሽጢ ሓደገኛ ኩነታት ከም ዘለዋ የጠንቂቑ ኣብተን ዲጋታት ዘሎ ማይ ብምእታዊ ክረኣይ ከሎ ብሓደ ኣሃዚ ዝቕመጥ ዝበለ ኮይኑ ካብ ርእሰ ከተማ ሃገር ቴህራን ብተወሳኺ እታ ብዕቤታ ካልአይቲ ዝኾነት ማሻሃድ እውን ሕጽረት ማይ ከም ዘጋጠማ ሰመዝ እታ ሃገር እንዳገልጹ እዮም ዝርከቡ ህዝቢ ኢራን ማፍያ ማይ ዝበሎ ሰንሰለታዊ ረብሓ ዘሎ ኮይኑ ሚኒስተራት ሰበስልጣንን ነጋዶን ኢራን ነቲ ሃብቲ ማይ ንጅብኦም ብዝጠቅም መንገዲ እዮም ዘስፋሕፍሕዎ ዘከፋፍልዎ ተባሂሎም እውን እዮም ዝውቀሱ ኩባንያ ማይን ጸዓትን ኢራን ብሰውራዊ መንግስቲ ዝተመስረተ ትካል እንትኾን ግድባት ዲጋታት ናይ ምህናፅን ምሕደራ ተፋሰስ ሩባታትን ድማ ሓላፍነት ዝተወሃቡ ኮይኑ ግን ድማ ነቲ ትካል ንኽመርሕዎ ሓላፍነት ዝተወሃቦም ሰባት ናይ ማይ ማፍያታት ዝብል ስያሜ ተዋሂቦም ነዚ ትካል ብግቡእ ከም ዘይመርሕዎን ብግዕዚና ከም ዝተመራስሑን ንሕቶ ህዝቦም እውን ብሰንኪ እስራኤል ብሰንኪ ምዕራባውያን እንዳበሉ ካብ ተሓታትነት ንኽሃድሙ ከም ዝፍትኑን ይዝንገረሎም እቲ ሓደን ወሳንን ነገር እውን ምስ ማይ ዝተተሓሓዙ ፕሮጀክታት ብዕምቀት ከጽንዑ ብዘይምኽኣሎም ስነ ህይወት እቲ ሃገር ንኽዛባዕ ከም ዝገበሩን ይዝንገረሎም ሃገር ኢራን ነቲ ድርቂ ዝናብ ንምምካት እውን ሰብ ስራሕ ዝናብ ክትጥቀም ምዃና ሰበስልጣን ኢራን ገሊጾም ዝነበሩ ኮይኖም እቲ ሃገር ዝናብ ንኽዘንብ ግመ ክፈጥር ዝኽእል ኬሚካል ኣብ ዝሓለፈ እዋን ምንጻጋ ተገሊጹ ዝነበረ ኮይኑ ግን ድማ እዚ እዩ ዝበሃል ፍረ ክረኣይ ብዘይምኽኣሉ እቲ ጸገም ሎም እውን ኣብ ዝኸፍአ ደረጃ በፂሑ ዝርከብ ኢራን ኣብ ታሪኻ ብድርቂ ማይ እንዳተሳቀየት ከም እትርከብ ብርክት ዝበላ ማዕኸናት ዜና እንዳጸብጸባ ዝርከባ ኮይነን ኢራን ካብቲ ዘላትሉ ድርቂ ከናግፍ ዝኽእል ብሰብ ስራሕ ደመና ምዝራእ ዝፍለጥ መሳርሒ ኬሚካል ናይ ምንጻግ ስራሕቲ ኣብ ዝሓለፉ ግዜያት ኣብ ልዕሊ ወሓዚ ቃላይ ኦሮሚያ ከም ዘካየደት እውን ማዕኸናት ዜና ኢራን ሓቢረን ነይረን እየን እቲ ዝዓበየ ቃላይ ኦሮሚያ ከም ዝደረቐ ዝገለጹ ሰበስልጣን ኢራን እቲ ግመ ናይ ምፍጣርን ዝናብ ክዘንብ ናይ ምግባርን ስራሕቲ ኣብ ምብራቃውን ምዕራብን ኣዘርባይጃን ተወሳኺ ስርሒታት ክካየድ ምዃኑ እውን እቲ ትካል ኣፍሊጡ እዩ ኣብ ኢራን ዝናብ ካብ ዘይዘንብ ዳርጋ ክብረ ወሰን ናይ መሓዝ ብርኪ ከም ዝበፅሐ እውን እዩ ጸብጻብ ቢቢሲ ዘረድእ እቲ ዘመናዊ ሰብ ስራሕ ዜና ፖታሽየም ኣየዱን ሓዊሱ ኬሚካላዊ ጨው ብነፋሪት ወይ ድማ ብጀነሬተራት ኣቢልካ ናብ ደመና ምንጻግ ከም ዝኾነ እቲ ሓበሬታ ወሲኹ ዘረድእ ኮይኑ እቲ ሜላ ሰብ ስራሕ ዝናብ ድማ ንዓሰርተታት ዓመታት ዝጸንሐ እዩ እምሬት ዓረብ እውን ኣብ ዝሓለፉ ዓመታት ንሕጽረት ማይ ንምፍታሕ ተጠቒማቶ ከም ዝነበረት ተገሊጹ እዩ ትካል ሜትሮሎጂ ኢራን ድማ ኣብዚ ዓመት ምስ ናይ ነዊሕ ግዜ ማእኸላይ መጠን ዝናብ ክነጻጸር እንከሎ ብኣስታት 89 ሚኢታዊ ከም ዝነክየ ይሓቢሩ እዚ 89 ሚኢታዊ ድማ ብጣዕሚ ከቢድ እዩ ከም ጸብጻብ ቢቢሲ እውን እቲ ድርቂ ኢራን ኣብ ውሽጢ 50 ዓመታት ዘጋጠመ ከቢድ ቀውዒ ከም ዝኾነ እቲ ሓበሬታ ዘመላኽት እንትኾን ሰበስልጣን እቲ ሃገር እውን ካብ መጠን ንላዕሊ ማይ ንዝጥቀሙ ስድራ ቤታትን ትካላት ንግድን ንምቕጻዕ መደብ ከም ዘለዎም ኣፍሊጦም እዮም ሓላፊ ሃገራዊ ማእኸል ምሕደራ ቅልውላው ኩነታት ኣየርን ድርቅን ኢራን ኣሕመድ ባዚፊ እውን ኣብ ቴህራን ምዕራብን ምብራቕ ኣዘርባይጃን ማርካዚን ዝርከባ ደጉዓታት ኣብ ከቢድ ኩነታት ከም ዘለዋ ደረጃ ማይ ኣብ ሓደ ኣሃዝ ሚእታዊ ከም ዘሎን ዝገለጸ ኮይኑ ብርክት ዝበሉ ዜጋታት ኢራን እውን ኣብ ቴህራን ኣብ ዝርከብ መስጊድ ተኣኪቦም ዝናብ ክዘንብ ጸሎት ከም ዝጀመሩ እዮም እቲ ሓበሬታ ወሲኹ ዘመልክት